ኣርእስተ ዜና። ቤት ምኽሪ ሚኒስትራት ሎሚ ኣብ ዘካየዶ መበል 44 ስሩዕ ኣኼብኡ ኣብ ዝተፈላለዩ ጉዳያት ብምዝታይ ውሳነታት ኣሕሊፉ። ዲጂታል ኢትዮጵያ ጋህዲ ንምግባር ስልጡን ሓይሊ ሰብ ምፍራይ ኣገዳሲ ምዃኑ ተገሊጹ። ካብ ወጻኢ፣ ህንዲ ኣብ ልዕሊኣ ወተሃደራዊ መጥቃዕቲ ንምክያድ ትዳሎ ኣላ ክትብል ፓኪስታን ከሲሳ። ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ዕዙዝ ሰላምታና ተቐበሉ። ክቡራት ተኸታተልቲ፣ እዚ ማእዲ ዜና እዩ። እንኳዕ ንመዓልቲ ሸቃሎ ኣብጽሓኩም ክንብል ንፈቱ። ምስ ዜናታት ጌታቸው ኣለም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ድማ ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ካብ ፕሬዚዳንት ኣንጎላ ዝመጸሎም መልእኽቲ ተቐቢሎም። ቀዳማይ ሚኒስትር ኣብይ ኣሕመድ ኣብ ማሕበራዊ ምትእስሳር ገጾም ኣብ ዘስፈርዎ መልእኽቲ፣ ሎሚ ንግሆ ምስ ፕሬዚደንት ጆዋኦ ማኑኤል ካንጎሌቭ ሎሬንቾ ፍሉይ መልእኽተኛ መልእኽቲ ሒዞም ዝመጹ ሚኒስትር ጉዳያት ወጻኢ ሪፐብሊክ ኣንጎላ ቴቴ ኣንቶኒዮን ኣብ ቤት ጽሕፈቶም ምቕባሎም ተሓቢሩ። ቤት ምኽሪ ሚኒስትራት ሎሚ ኣብ ዘካየዶ መበል 44 ስሩዕ ኣኼብኡ ኣብ ዝተፈላለዩ ጉዳያት ብምዝታይ ውሳነታት ኣሕሊፉ። እቲ ቤት ምኽሪ ዘሕለፎም ውሳነታት ከም ዝስዕብ ቀሪቡ ኣሎ። ቀዳማይ፣ እቲ ቤት ምኽሪ ፈላማይ ዝተዛተየ ምስ መንግስቲ ሪፐብሊክ ጣልያንን ዓለም ለኸ ማሕበር ልምዓትን ዝተፈረሙ ክልተ ስምምዓት ፋይናንሳዊ ሓገዝ እዩ። ካብ መንግስቲ ሪፐብሊክ ጣልያን ዝተረኸበ 11,500,000 ዩሮ ንከባቢን ሓምለዋይ ቁጠባን ደገፍ በጀት መፈጸሚ ዝውዕል እንትኾን፣ ን16 ዓመት ችሮታ ግዘ ሓዊሱ ኣብ 30 ዓመት ተኸፊሉ ዝውዳእ እዩ። ኣብ ዓለም ለኸ ማሕበር ልምዓት ተረኸበ 38,100,000 SDR ንምምሃርን ምስትምሃርን ዓውዲ ትምህርቲ መደብ ትራንስፎርሜሽን መፈጸሚ ዝውዕል ኮይኑ፣ 0.75 ፐርሰንት ግልጋሎት ክፍሊት ዝኽፈል ኮይኑ፣ ኣብ 6 ዓመት ችሮታ ብ38 ዓመት ተኸፊሉ ዝውዳእ እዩ። እቲ ቤት ምኽሪ ልቓሕ ምንም ዓይነት ወለድ ዘይረኣዮምን ምስ ሃገርና ምምሕዳር ፖሊሲ ልቓሕ ዝጠዓዓም ምዃኑ ብምርግጋጽ፣ ረቂቕ ኣዋጃት ናብ ባይቶ ወከልቲ ህዝቢ ክመሓላለፉ ብምሉእ ድምፂ ወሲኑ። ካልኣይ፣ ብምቕጻል እቲ ቤት ምኽሪ ዝተዛተየ ምስ ኮርፖሬሽን ፋይናንስ ኣፍሪቃ መጣየሺ ስምምዕነት መጽደቂ ረቂቕ ኣዋጅ እዩ። እቲ ኮርፖሬሽን ጠመተ ዝገብሮ ኣብ መሰረተ ልምዓት፣ ሃፍቲ ተፈጥሮ፣ ኢንዱስትሪ ልምዓትን ትኹረት ብምግባር ንመንግስታዊ ትካላትን ፋይናንሳውን ቴክኒካውን ሓገዝ ንምሃብ ዝተጣየሸ እዩ። ሃገርና ብኣባልነት ምሕዋሳ ውልቀ ዓውዲ ተወሳኺ ፋይናንሳዊ ሃፍቲ ብምቕራብ ኣብ ውልቀ ዓውዲ ዘይትካእ ቁጠባ ዕቤት ንምቅልጣፍን ድኽነት ንምንካይን ኣገዳሲ ብምዃኑ እቲ ቤት ምኽሪ ዘቕረቦ ረቂቕ ኣዋጅ ድሕሪ ምዝታይ ናብ ባይቶ ወከልቲ ህዝቢ ክመሓላለፍ ብምሉእ ድምፂ ወሲኑ። ሳልሳይ፣ እቲ ቤት ምኽሪ ንሃገራት ኣፍሪቃ ነፃ ንግዲ ስምምዕነት ኣብ ልዕሊ ኣቑሑት ዝኽፈል መጠን ታሪፍ ንምትግባር ዝሕግዝ ረቂቕ ደንቢ እዩ ዘትዩ። እቲ ስምምዕ ኣብ መንጎ ኣባል ሃገራት ንግዲ ንምስፋሕ፣ ምትእስሳር ዕዳጋ ንምጥንኻር፣ ሰንሰለት እሴት ንምግዋድን ትራንስፎርሜሽን ቁጠባ ምብርትታዕ ዝውዕል እዩ። ኣብ መንጎ ኣባል ሃገራት ዝግበሩ እታወታት ብምኽንያት ታሪፍ ከይተዓናቐፍ እታወታት ብዝተሳለጠ ክኾን፣ ካብ ኣባላት ሃገራት ዝመጹ ናውትታት ታሪፍ ጉምሩክ ምውሳን ኣድላይ ምዃኑ ብምዝታይ ደንቢ እቲ ቤት ምኽሪ ኣብ ፌደራል ጋዜጣ ነጋሪት ተሓቲሙ ካብ ዝወጸሉ ዕለት ጀሚሩ ኣብ ውሽጢ ሓደ ወርሒ ተፈጻሚ ከም ዝኸውን ብምሉእ ድምፂ ወሲኑ። ራብዓይ፣ እቲ ቤት ምኽሪ ዝተዛተየሉ ኣብ ሚኒስቴር ትራንስፖርትን ሎጂስቲክስን ዝወሃቡ ግልጋሎታት ትካላት ሰብ መዚ ብሲቪል ማሕበራት ፌዴሪኢ ግልጋሎት ዝህቡ ግልጋሎት ክፍሊት ንምውሳን ክልተ ረቂቕ ደንቢታት እዩ። እቶም ትካላት ግልጋሎት ንምሃብ፣ ውፅኢታት ንምሽፋን፣ ኣታዊኦም ንምዕባይን ፅሬት ግልጋሎቶም ንምዕባይን ዘለዎም ዓቕሚ ኣብ ግምት ዘእተወ ናይ ግልጋሎት ክፍሊት ምውሳን ኣገዳሲ ይኸውን። ኮይኑ እውን እቲ ቤት ምኽሪ ብሰፊሑ ምስ ዘተየሉ ብነጋሪት ጋዜጣ ተሓቲሙ ካብ ዝወፅእ ጀሚሩ ኣብ ስራሕ ንክውዕል ብምሉእ ድምፂ ወሲኑ። ሓምሻይ፣ ዜጋታት ወፃኢ ዘይንቀሳቐስ ንብረት በዓል ዋና ወይ ድማ ወነንቲ ዝኾንሉ ግቡእ ንምድንጋግ ዝወፀ ረቂቕ ኣዋጅ ካሊእ እቲ ቤት ምኽሪ ዝተዛተየሉ ካልእ ዛዕባ እዩ። እቲ ቤት ምኽሪ ብሰፊሑ ምስ ዝዘተየሉ ብምሉእ ድምፂ ናብ ባይቶ ወከልቲ ህዝቢ ክመሓላለፍ ወሲኑ። ሻድሻይ ኣብ መወዳእታን እቲ ቤት ምኽሪ ዝዘተየሉ ምስ መንግስቲ ኦስትርያ ዝተፈረመ ስምምዕ መገዲ ኣየር ንምጽዳቕ ዝቐረበ ረቂቕ ኣዋጅ እዩ። እቲ ስምምዕነት ንምጽዳቕ ክልቲኦም ሃገራት ርክቦም ብዝበለጸ ንምጥንኻር ንመገዲ ኣየርና ተወሳኺ ዕድላት ዕዳጋ ዝፈጥር፣ ንግድን ቱሪዝምን ንምስፍሕፋሕ፣ ዕድል ስራሕ ንምፍጣርን ከምኡውን ሸርፊ ወጻኢ ልዑል ረብሓ ዘለዎ ብምዃኑ እቲ ቤት ምኽሪ ነቲ ረቂቕ ኣዋጅ ድሕሪ ምርኣይ ብምሉእ ድምጺ ናብ ባይቶ ወከልቲ ህዝቢ ክመሓላለፍ ምውሳኑ ተገሊጹ ኣሎ። ኣፈ ጉባኤ ቤት ምኽሪ ፌዴሬሽን ኣገኘሁ ተሻገር ኣብ ሳይንስ ሙዚየም ዝተዳለወ መበል 116 መዓልቲ ፖሊስ ኢትዮጵያ ሲምፖዚየምን ዓውደ ምርኢትን ከፊቶም። መዓልቲ ፖሊስ ኢትዮጵያ ምድላው ሲምፖዚየምን ዓውደ ምርኢትን ካብ 1901 ክሳብ 2017 ዓመተ ምህረት ዝተለወጠ ፖሊስ እናተለወጠት ንዘላ ሃገር ብዝብል መሪሕ ሓሳብ ብማርች ባንድ ፌዴራል ፖሊስ ኢትዮጵያ ብድሙቕ ስነ ስርዓት ብዕሊ ተኸፊቱ። ኣብቲ ስነ ስርዓት ኣፈ ጉባኤ ባይቶ ፌዴሬሽን ኣገኘሁ ተሻገር፣ ኮሚሽነር ጀነራል ፖሊስ ፌዴራል ኢትዮጵያ ደመላሽ ገብረ ሚካኤል፣ ላዕለዎት ሓለፍቲ ስራሕ ምክልኻል፣ መኮንናት፣ ላዕለዎት ፖሊስ ፌዴራል፣ ኣቦታትን ኣዴታትን ሓርበኛታት ከምኡውን ዕዱማት ኣጋይሽ ተረኺቦም። ንጉዕዞ ብልጽግና ኢትዮጵያ ኩለመዳያዊ ክእለትን ጻዕርን ሰራሕተኛታት ኣገዳሲ እዩ ክብል ግልጋሎት ኮሚኒኬሽን መንግስቲ ሓቢሩ። ኢትዮጵያ ንኩለመዳያዊ ብልጽግና እትገብሮ ጉዕዞ ዓንዲ ኮይኖም ዝተፈለዩ ቁጠባዊ ዓውድታት ኩለመዳያዊ ክእለታትን ጻዕርን ሰራሕተኛታት ዝሓቱ ምዃኖም ግልጋሎት ኮሚኒኬሽን መንግስቲ ኣፍሊጡ። እቲ ግልጋሎት ንመዓልቲ ሰራሕተኛታት ናይ እንኳዕ ኣብፀሐኩም መልእኽቲ ኣመሓላሊፉ። ኣብ መልእኽቱ ፈጠራን ክእለት ዘለዎ ህንፀት ክእለት፣ ቀጻልነት ዘለዎ ፈጠራ ዕድልን ውሕስነት ወሳኒ ምዃኑ ገሊጹ። ሙሉእ መልእኽቲ ግልጋሎት ኮሚኒኬሽን መንግስቲ ከም ዝስዕብ ይቐርብ። ሃገርና ኣብ ኣፍራይ ኢንዱስትሪታት ግልጋሎት ዝህባ ትካላትን ምቹው ኩነታት ስራሕ ንማሕበራዊ ፍትሒ ብዝብል መሪሕ ሓሳብ ብብርኪ ዓለም ንመበል 136 ግዜ፣ ኣብ ሃገርና ድማ ንመበል 50 ግዜ ዝኽበር ዓለም ለኸ መዓልቲ ሰራሕተኛታት እናተኸበረ ይርከብ። ህንፀት ፈጠራን ክእለትን ቀጻልነት ዘለዎ ፈጠራ ዕድልን ውሕስነትን ወሳኒ ምዃኑ ኣብ ኣፍረይ ኢንዱስትሪታት ግልጋሎት ዝህባ ትካላትን ምቹው ኩነታት ስራሕ ንማሕበራዊ ፍትሒ ብዝብል መሪሕ ሓሳብ ኢትዮጵያ ዓለም ለኸ መዓልቲ ሰራሕተኛታት ተኽብሮ ሰላም፣ ኢንዱስትሪ፣ ድሕንነት ስራሕን ክእለትን ሰራሕተኛታት ንምዕባይ ብፍሉይ ጠመተ ብምሃብ እዩ። ናብ ምዕባለ ዝግበር ጉዕዞ ብዘይ ኢንዱስትሪ ሰላም፣ ብዘይ ሰራሕተኛታት ድሕንነት ስራሕን ዘበኑ ዘይጠልቦ ክእለት ንሰራሕተኛታት ከይተዋሃበ ዝሕሰብ ኣይኮነን። ብምዃኑ እቲ በዓል እንትነኽብር ሰራሕተኛታት፣ ማሕበራት ሰራሕተኛን ክእለትን ትካላት ስልጠናን ኢንዱስትሪን ሃገራዊ ሰላምን እናኽበርዎ ዘለዉ ግደ ኣፍልጦ ብምሃብ ኣስራሕቲ ድማ ንሰራሕተኛታቶም ዝህብዎ ምቹው ከባቢ ስራሕን ድሕንነትን ዘበረታትዕ እዩ ኢሉ። ሎሚ ዓመት መርሃ ግብሪ ሓምለዋይ ኣሰር 7.3 ቢልዮን ፈልስታት ንምትካል ከም ዝተዳለወ ሚኒስትር ሕርሻ ኣፍሊጡ። ሚኒስትር ዴኤታ ሕርሻ ፕሮፌሰር እያሱ ኤልያስ ናይ ሎሚ ዓመት መርሃ ግብሪ ሓምለዋይ ኣሰር 7.5 ቢልዮን ፈልሲ ንምትካል ተተሊሙ ይስራሕ ከም ዘሎ ገሊጾም። ክሳብ ሕዚ 7.3 ቢልዮን ፈልሲ ንምትካል ምድላዋት ምግባሮም ዝገለጹ እቶም ሚኒስትር ዴኤታ፣ ካብ ዝተተኸሉ ፈልስታት 60 ሚእታዊ ዝኾኑ ፈልስታት ፍራምረ ምዃኖም ገሊጾም። ክሳብ ሕዚ ዝተተኸሉ ፈልስታት ውሽጢ 80 ሚእታዊ ዝኾኑ ምጽዳቖም ብምሕባር፣ ናይ ሎሚ ዓመት ጎስጓስ ዝትከሉ ፈልስታት ኩሎም ክጸድቁ ከም ዝስራሕ ሓቢሮም። ኣብ ምክትታል ማእዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ዓለም ለኸ መዓልቲ ሰራሕተኛታት ኣብ ምኽባር መሰል ሰራሕተኛታት ዓለም ልዑል ቦታ ዝወሃቦ ዕለት እዩ። እዚ መዓልቲ ብብርኪ ዓለም ንመበል 136 ዓመታት፣ ብብርኪ ኢትዮጵያ ድማ ንመበል 30 ዓመታት እናተኸበረ ይርከብ። ንጸብጻቡ ወንዶሰን ኣለማየሁ ኣባይ ደመቀ። ዓለም ለኸ መዓልቲ ሰራሕተኛታት ወይ እውን ሜይ ደይ ብብርኪ ዓለም 23 ሚያዝያ ወይ ድማ ብኣቆጻጽራ ኣውሮፓውያን 1 ግንቦት በብዓመቱ ይኽበር። ኣብዚ ዕለት ሰራሕተኛታት ብብርኪ ዓለም ዘበርከትዎ ግደ ዝዝከረሉን ዓንዲ ሑቐ ቁጠባ ሃገራት ዝኾኑ ሰራሕተኛታት ኣፍልጦ ዝረኽብሉን እዩ። እዚ መዓልቲ ምኽባር ሰራሕተኛታት ዓለም ብዝግባእ ብምዝካር መሰል ሰራሕተኛታት ንኽኽበርን ዝበጽሖም በደል ጠጠው ንኽብል ዕድል ዝፈጥር እዩ። ካብዚ ሓሊፉ ሰራሕተኛታት ምቹው ስራሕ ቦታ ንክህልዎም ዝበረታትዐሉ መዓልቲ እዩ። ንዝሰርሕዎ ስራሕ ፍትሓውን ተመጣጣንን ክፍሊት ንኽኽፈሎም፣ ድሕንነቶም ንክሕሎን ብምኽንያት ጾታ ዝህሉ ኣፈላላይ ክፍሊት ንክእረም ዝሕተተሉ መዓልቲ እንትኸውን፣ ብብርኪ ዓለም ብዝተፈላለየ መንገዲ እዚ መዓልቲ ይኽበር እዩ። ኣጀማምራ ኣከባብራ መዓልቲ ሰራሕተኛታት ብ19 ክፍለ ዘመን እንትኸውን፣ ኣብቲ እዋን ኢንዳስትሪ ዝተስፋሕፈሐሉ ብምንባሩ ብዙሓት ለውጥታት ምስዓቡ ይግለጽ። ምስፍሕፋሕ ኢንዳስትሪ ስዒቡ ብሚልዮን ዝቑጸሩ ሰባት ኣብ ዝተፈላለዩ ፋብሪካታት ተቖጺሮም ንክሰርሑ ዕድል ፈጢሩ። ይኹን እምበር ኣብቲ እዋን ብዝነበረ ዘይምዕሩይ ኩነታት ብረሃጾም ሰሪሖም ንዝነብሩ ሰራሕተኛታት ዝተመቻቸወ ኣይነበረን። ብመዳይ እዚ ኣብ ዘጸግምን ዘይጥዕምን ኩነታት ኮይኖም ሰራሕተኛታት ብዘይ ዕረፍቲ ንክሰርሑ ዘገድድ ኩነታት ዝነበረ እንትኸውን፣ ካብ ሶኒ ክሳብ ሰንበት ኣብ መዓልቲ 12 ሰዓት ክሰርሑ ይግደዱ ነይሮም። በዚ ተግባር ዘማረሩ ማሕበር ሰራሕተኛታት እዚ ጠጠው ንኽብል ቃልሲ ጀሚሮም። ብኣቆጻጽራ ኣውሮፓውያን 1 ግንቦት 1886 ብኣሽሓት ዝቑጸሩ ሰራሕተኛታት ኣብ መላእ ኣሜሪካ ስራሕ ጠጠው ናይ ምባል ተቃውሞ ኣካይዶም። ቀንዲ ሕቶ እቲ ተቃውሞ ካብ 12 ሰዓት ናብ 8 ሰዓት ክወርድ ዝጉስጉስ ዝነበረ እንትኸውን፣ ኣብ ቺካጎ ከባቢ ዕዳጋ ብዝተፈጸመ መጥቃዕቲ ቦምቢ ብዙሓት ሰባት ህይወቶምን ኣካሎምን ንኽስእኑ ምኽንያት ኮይኑ። እዚ መሰል ሰራሕተኛታት ብብርኪ ዓለም ንክኽበር ሰረት ኣንቢሩ ከም ዝሓለፈ ይንገር። ብ1889 ፌደሬሽን ማሕበር ሶሻሊስትን ንግድን 23 ሚያዝያ ወይ እውን ብኣቆጻጽራ ኣውሮፓውያን 1 ግንቦት መዓልቲ ሰራሕተኛታት ዓለም ኮይኑ ንክኽበር ወሲኖም። እዚ መዓልቲ ኣብ ምንቅስቓስ ሰራሕተኛታት ወሳኒ ብምንባሩን ቺካጎ ንዝተፈጸመ ኩነታት ንምዝካር ዝዓለመ እዩ። ድሕሪ 5 ዓመት ፕሬዚደንት ኣሜሪካ ግሮቨር ክሌቨርላንድ ብሔራዊ በዓል ኮይኑ ንክኽበር ፈሪሞም። እዚ መዓልቲ ሰራሕተኛታት 23 ሚያዝያ ወይ እውን ከም ኣቆጻጽራ ኣውሮፓውያን 1 ግንቦት ኣብ ብዙሓት ሃገራት ዓለም ዝኽበር እንትኸውን፣ ኣብ ኣሜሪካን ካናዳን ግና እዚ መዓልቲ መስከረም ኣብ ዝኣተወ ፈላማይ ሶኒ ብድምቀት ይኽበር። መዓልቲ ሰራሕተኛታት እዚ ዓመት ብብርኪ ዓለም ንመበል 136፣ ብብርኪ ኢትዮጵያ ድማ ንመበል 50 ግዜ እናተኸበረ ይርከብ። ዲጂታል ኢትዮጵያ ጋህዲ ንምግባር ስልጡን ሓይሊ ሰብ ምፍራይ ኣገዳሲ ምዃኑ ተገሊጹ። መንግስቲ ኢትዮጵያ እውን ነዚ ንምሕጋዝ ምስ ሕቡራት ኢማራት ዓረብ ብምትሕብባር ኣብ ኢኒሼቲቭ 5 ሚልዮን ኮደርስ ብርክት ዝበሉ ሰራሕተኛታት የሳልጥ ምህላው ተሓቢሩ። ነጻነት ፍቅሩ ንዘዋደደቶ ጸብጻብ ሙሉ ብርሃን ግርማይ። ቅልጡፍን ተለዋዋጢ ሓቂ ኣብ ዝበዝሐላ ዓለም ቴክኖሎጂ መግለጺ ሉዓላውነት ሃገር ኮይኑ ካብ ዝመጽእ ቅሩብ ጸኒሑ እዩ። ኣብ ዲጂታል ዓለም ዘሎ ዕቤትን ቅልጡፍ ለውጢ የቀራርቡ ዘለዉ ሓደሽቲ ቴክኖሎጂታት ሎሚ እውን ጋህዲ ዝኾኑ ወነንቲ ብሩህ ኣእምሮ ብዝኾኑ ውልቀ ሰባት እዩ። እዞም ፍሉይ ውህብቶ ዘለዎም ውልቀ ሰባት ዓቕሞም ንምግላጽ ዝኽእልሉ ዕድል እንትረኽቡ ድማ ብርሃን ፍልጠቶም ንብዙሓት የካፍሉ እዮም። ሕዚ ኣብ ዘለናሉ ዘመን ሕድሕድ ምንቅስቓስ ዲጂታል ኮይኑ እዩ። ኢትዮጵያ እውን ነዚ ጋህዲ ንምግባር ብደቃ ሓዱሽ ምዕራፍ ጀሚራ እያ። ኮዲንግ ወይ ድማ ኮምፒውተር ፕሮግራሚንግ ንኮምፒውተራት ብቐጥታ ንእዝዘሉን ሰባት ንምግባር ወይ ድማ ንምፍጣር ዝደልይዎ ዓይነት ቴክኖሎጂ ቁጽሪ ብምጥቃም ምስ ዓለም ዘራኽብ ቴክኖሎጂ እዩ። ስራሕቲ ኮዲንግ ብቐሊሉ ንምስላጥን ክከኣሉን ኢኒሼቲቭ 5 ሚልዮን ኮደርስ ኣብ ኢትዮጵያ ተጀሚሩ እዩ። ዮሴፍ ጌታቸው እውን ወዲ 12 ዓመት እንትኾን፣ እታ ናይ ጽባሕ ዲጂታል ኢትዮጵያ ኣብ ውሽጡ ከም ዘላ ይገልጽ። አይቲ ወይም ኢንፎርሜሽን ቴክኖሎጂ ዙሪያ በዲቴይል ኣብ ዙርያ ኣይቲ ወይ ድማ ኢንፎርሜሽን ቴክኖሎጂ እናተምሃርኩ እየ ዝርከብ። ኮምፒውተር ሳይንስ ህይወት ዘቕልል ዓውዲ እዩ ዝብል እምነት ኣለኒ። ኣብ 5 ሚልዮን ኮደርስ ኢኒሼቲቭ ኣንድሮይድ ዲቨሎፕመንት፣ ፕሮግራሚንግ ፋንዳሜንታል ከምኡውን ዳታ ሳይንስ ኣብ ጻንሒትና ወዲእናዮም ኢና። ኢኒሼቲቭ 5 ሚልዮን ኮደርስ ህጻናት መንእሰያት ብውሽጢ ቴክኖሎጂ ሓሊፎም እታ ናይ ጽባሕ ዲጂታል ኢትዮጵያ ንኽሃንጹ ዕድል ዝፈጥር ምዃኑ ቀዳማይ ሚኒስተር ዶክተር ኣብይ ኣሕመድ ምግላጾም ይዝከር። ትልቁ ስራ ትውልድ ላይ መልካም ዘር መዝራት ነው። እቲ ዓብዪ ስራሕ ኣብ ወለዶ ሰናይ ዘርኢ ምዝራእ እዩ። ኢትዮጵያ ተስፋ ኣለዋ። ኢትዮጵያ ክትምዕብል እያ። ብዛዕባ ጽባሕ ብዝሓስቡ መናእሰያት እዩ። ኣብ ደቅና ዘይንሰርሕ እንተ ደኣ ኮይንና፣ ተስፋ ጽባሕና ብሙሉእ ብርኪ ብሩህ ኣይኸውንን። መንግስቲ እውን ፍልጠት ዲጂታል ንኹሉ ዜጋ ንኽባጻሕ ኣብ ውሽጢ ኢኒሼቲቭ 5 ሚልዮን ኮደርስ ዜጋታት ናጻ ዕድል ንኽረኽቡ ገይሩ እዩ። ሄርሜላ ወሰኔን ዘላለም ክብሩ እውን ተረባሕቲ እዚ ዕድል እዮም። ላይክ እንደ አንድ ወጥ ስራ ምናምን ነገር ብቻ ላይሆን ይችላል። ሁለተኛም ሶስተኛም ስራችን ማድረግ እንችላለን። ከም ሓደ ስራሕ ጥራይ እንተይኮነ ካልኣይ ሳልሳይ ስራሕና ክንገብሮ ንኽእል ኢና። ፍልጠት እዩ። ጎና ጎኒ ስራሕና ክንሰርሖ እንኽእሎ ስራሕ እዩ። ናብ ትምህርቲ ኮዲንግ ሰባት ንኽመጹ እውን መልእኽተይ ምሕላፍ ይፈቱ። የተለያዩ ጥቅሞችን አግኝቻለሁ። አንደኛው ያገኘሁት ጥቅም ዝተፈላለዩ ረብሓታት ረኺበ እየ። እቲ ሓደ ዓለም ለኻዊ ዝኾነ ዕድላት ስራሕ ንኽረክብ በሪ ከፊቱለይ እዩ። እዚ ድማ ዓርሰ እምነት ንኽህልወኒ ገይሩኒ እዩ። ኢትዮጵያ ኣብ ዲጂታል ዓለም ምስ ካልኦት ሃገራት ተወዳዳሪት ንምግባር እዚ ኢኒሼቲቭ 5 ሚልዮን ኮደርስ ምዕራፍ ለውጢ ቴክኖሎጂ ኮይኑ እዩ።